ሚኒስትሪ ትምህርቲ ከም ኣካል ናይቲ ብቕዓትን ዓይነትን ዝወሃብ ትምህርቲ ንምምዕባል ዘካየዶ ዘሎ ጻዕሪ፣ ቀረብ መምሃሪ መጽሓፍቲ ካብ ቅድመ ትምህርቲ ክሳብ ካልኣይ ደረጃ ንምውሓስ ኣበርቲዑ ይሰርሕ ከም ዘሎ ገሊጹ። ወኪል ኤሪና ፊያመት መስፍን ዘዳለወቶ ጸብጻብ ሊድያ ተኽለማርያም። ሚኒስትሪ ትምህርቲ ሕጽረት መምሃሪ መጽሓፍቲ ንምምላእ ኣበርቲዑ ይሰርሕ ከም ዘሎ ኣብ ክፍሊ ሓፈሻዊ ትምህርቲ ዳይሬክተር ጨንፈር ምውጣንን ምምዕባልን ካሪክለም ኣቶ ኣብርሃም ርእሶም ገሊጹ። ምስ ኤሪና ኣብ ዝገበሮ ቃለ መሕትት ኣቶ ኣብርሃም፣ ጎኒ ጎኒ እቲ ብቕዓትን ዓይነትን ዝወሃብ ትምህርቲ ክብ ንምባል ዝካየድ ዘሎ ጻዕሪ፣ መጽሓፍትን ኣገደስቲ ጽሑፋት ኣብ ምድላውን መሳለጥያታት ኣብ ምምላእን እውን ገዚፍ ወፍሪ ይግበር ከም ዘሎ፣ ዓቕሚ ርእሰ መምህራን፣ ሱፐርቫይዘራትን መምህራንን ክብ ንምባል እውን ስልጠናታት ከም ዝወሃብ ሓቢሮም። ኣብ ምድላው መጽሓፍቲ ካብ 2003 ለውጢ ናይ ስርዓተ ትምህርቲ ካብ ዝጅመር ክሳብ ሕጂ ልዕሊ 600 ዝኣኽሉ ርእስታት ዝሓዙ ዝተፈላለዩ መጽሓፍቲ ተዳልዮም ተሓቲሞም ኣብ ኩለን ኣብያተ ትምህርቲ ተዘርጊሖም እዮም። እቲ ዝመሃርዎ ዝበሃል እቲ ውጽኢት ናይቲ ትምህርቲ ዝምልከት ኣብኡ ኩሉ ተኣሲሩ ስለ ዘሎ፣ ኣብቲ መጽሓፍቲ ተዘርዚሩ ቀሪቡ ስለ ዘሎ፣ ንዕኡ ስለ ዝመሃሩ፣ እዚ ኣዝዩ ልዕሊ ኩሉ ኣገዳሲ እዩ። መምህር ንዕኡ ተጠቒሙ እዩ ትምህርቱ ዘመሓላልፍ። ተምሃራይ ከኣ ኣብኡ ተመርኲሱ እዩ እቲ ክመሃሮ ዘለዎ ትምህርቲ ክቐስም ዝኽእል። ዝተፈላለየ ክእለት፣ ፍልጠት ከማዕብል ይኽእል ኢና ኢልና ንጽበ። ቀረብ መጽሓፍቲ ካብ ቅድመ ትምህርቲ ክሳብ ካልኣይ ደረጃ ውሑስ ንምግባር ኣብ ሕትመትን ዳግመ ሕትመትን ንዝካየድ ዘሎ ጻዕሪ ብዝምልከት ኣቶ ኣብርሃም፣ ካብ 2004 ክሳብ 2010 ብኣስታት 110 ሚልዮን ናቕፋ 8 ሚልዮን ቅዳሓት መምሃሪ መጽሓፍቲ፣ ካብ 2015 ክሳብ 2017 ድማ ካብ ቀዳማይ ክሳብ ሻምናይ ክፍሊ ዘምህር ብኣስታት 65 ሚልዮን ናቕፋ ኣስታት 4 ሚልዮን ቅዳሓት መጽሓፍቲ ከም እተሓትመ ብምጥቃስ፣ ክሳብ ናይ ሻድሻይ ክፍሊ ኣብ ዝሓጸረ ግዜ ናብ ኣብያተ ትምህርቲ ክዝርጋሕ ምዃኑ ኣረዲኦም። ሚኒስትሪ ትምህርቲ ካብ ቀዳማይ ኣትሒዙ ክሳብ 12 ክፍሊ ዳግማይ ሕትመት ንምግባር ነዚ ቅድም ዝሓተሞ መጽሓፍቲ ሰፊሕ ስራሕ ኣበጊሱ ካብ 2004 5 ጀሚሩ። ኣብ ትሕዝትኡ ኣብዚ ናይ ዳግማይ ሕትመት ነካይድ ስለ ዘለና ሕጂ ዝገበርናዮ ምምሕያሻት የለን። ከምቲ ዝነበሮ እዩ እዚ ዝሕተም ዘሎ። ብፍላይ ኣብ ናይ ቋንቋ ናራ መጽሓፍቲ ዝምልከት ግን ካብ ቀዳማይ ክሳብ ሓሙሻይ ክፍሊ ሓደስቲ መጽሓፍቲ፣ እቲ ናይ ቀደም ምምሕያሽ ተገይሩሉ ሓደስቲ መጽሓፍቲ ኢና ዳርጋ ነሕትም ዘለና። ኣብዚ ብዙሕ ምምሕያሻት ተገይሩ፣ ብዙሕ ለውጥታት ተገይሩ ኣብ ኩለን ዓይነታት ትምህርቲ ኣብዚ ናይ ቋንቋ ናራ። እቲ ካልእ መጽሓፍቲ ከኣ ምስ ግዜ መጽናዕትታት እናተገብረ ደረጃ ብደረጃ ምምሕያሽ ዝግበረሉ እዩ። ብዘይካዚ ንናይ ታሽዓይን 10ይን ክፍሊ ተምሃሮ ዘገልግል መጽሓፍትን መምርሒታትን ብኣስታት 16.7 ሚልዮን ናቕፋ ልዕሊ 925 ሽሕ ቅዳሓት ንምሕታም መደብ ከም ዘሎ ብምግላጽ፣ ተምሃሮ ብፍላይ ኣብ ኣተሓሕዛ መጽሓፍቲ ጥንቁቓት ክኾኑ ተላብዩ። ካብዚ ዓመት እዚ ጀሚርካ ኣብዚ ሒዝናዮ ዘለና ዓመት ናይ ታሽዓይን 10ይን ንምሕታም ምስ ሳቡር ዘድሊ ስምምዓት ተገይሩ ክሕተም ተወዲኡ ኣሎ ማለት እዩ። ኣብ ዝመጽእ ዘሎ ዓመት ከኣ እቲ ዝተረፈ ናይ 11 ናይ 12 ክፍሊ ከም ዝሕተም ክግበር እዩ። ስለዚ ክሳብ ንዓመታ ዘሎ ግዜ ኣብዚ ክልተ ሰለስተ ዓመታት እዚ ዋላ ኣብዚ ናይ ካልኣይ ደረጃ ዝበሃል እውን ሕጽረት ኣይክህልወናን እዩ ማለት እዩ። ኣብቲ ክንክን ናይቲ መጽሓፍ እቲ ተምሃራይ እኳ ቀንዲ ሓላፍነት ዝስከም እንተኾነ ምክንኻን፣ ወለዲ ከኣ ዝያዳ ኣተሓሕዛ ደቆም ንደቆም ምኽሪ ክህቡ፣ ሓበሬታ ክህቡ ኣዝዩ ኣገዳሲ እዩ። ኣብ ክፍሊ ሓፈሻዊ ትምህርቲ ዳይሬክተር ጨንፈር ምውጣንን ምምዕባልን ካሪክለም ኣቶ ኣብርሃም ርእሶም ኣብ መወዳእታ፣ ጎኒ ጎኒ እቲ ኣብ ዓይነትን ትሕዝቶን ስነ ምምህርናዊ ኣገባባት ሱር በተኻዊ ለውጢ ንምምጻእ ክካየድ ዝጸንሐ ጻዕሪ፣ ከም ቀንዲ ኣተግበርቲ ካሪክለም ንመምህራን ንዝዳለዉ መጻሕፍቲ ንምልላይ ሓጸርቲ ስልጠናታት ከም ዝተዋህበ ኣብሪሆም። ኣብ ከተማ ተሰነይ ዝርከባ ትካላት ወሃብቲ ኣገልግሎት ኣበርክቶአን ኣብ ምክልኻል ተመሓላለፍቲ ሕማማት ክብ ከብላ ሜዲካል ዳይሬክተር ሆስፒታል ተሰነይ ዶክተር ሄኖክ ተኪኤ ኣዘኻኺሩ። ዶክተር ሄኖክ ምስ ወነንቲ ናይተን ትካላት ኣብ ዝገበሮ ርክብ፣ ቀንዲ ጠንቂ ተመሓላለፍቲ ሕማማት ጉድለት ንጽህና ስለ ዝኾነ፣ ንጽሬት ትሕዝቶን ሰራሕተኛታትን ግቡእ ምክትታል ክገብርሉ፣ ከምኡውን ምስ ክራማት ክኽሰት ዝኽእል ሕማም ዓሶ ንምክልኻል ከባብያዊ ጽሬት ከውሕሱ ኣተሓሳሲቡ። ኣብ ሆስፒታል ተሰነይ ክኢላ ህዝባዊ ጥዕና ኣቶ ዓወት መብራህቱ ብወገኑ፣ ውሑስ ቀረብ ማይን ንጽህና ሰብነትን ኣከባብን ካብ ቀንዲ ረቋሒታት ምክልኻል ተመሓላለፍቲ ሕማማት ምዃኖም ኣብሪሁ። ኣካያዲ ስራሕ ምምሕዳር ንኡስ ዞባ ተሰነይ ኣቶ ተስፋዝጊ ዑቕባዝጊ ድማ፣ ኣብ ግዜ ክራማት ማይ ብምዕቋር ንጥዕናን ምንቅስቓስ ተሽከርከርትን ከሰክፍ ዝጸንሐ ጽርግያታትን ይጽገን ከም ዘሎ ጠቒሱ፣ ጽሬት ትካላት ወሃብቲ ኣገልግሎት ንምርግጋጽ እውን ዝከኣሎ ክገብር ድሉው ምዃኑ ሓቢሩ። ሃማመተኤ ንልዕሊ 530 ኣባላት መበል 31 ዙርያ ሃገራዊ ኣገልግሎት ዝኾኑ ተምሃሮ ካልኣይ ደረጃ ቤት ትምህርቲ ዋርሳይ ይከኣሎን ኣለይቶምን ኣስተምህሮኣዊ ስልጠና ወዲቡ። እቲ ንኣባላት ማእከል ስልጠና ሃገራዊ ኣገልግሎት ዝተዋህበ ስልጠና ናይ ሰለስተ መዓልታት፣ እቲ ንተምሃሮ ዝተዋህበ ድማ ካብ 20 ክሳብ 30 ነሓሰ ናይ 10 መዓልታት ኮይኑ፣ መቐጸልታ ናይቲ ኣብ ዞባታት ክህቦ ዝጸንሐ ማሕበራውን ፖለቲካውን ስልጠናታት ምዃኑ ወኪል ኤሪና ሓቢሩ። ኣብቲ ስልጠና ዓውሎማን ጽልዋ መራኸቢ ብዙሃንን፣ ሃገራዊ ቻርተር፣ ስርዓተ ምሕደራ፣ ኣምራት ዴሞክራሲ፣ ስነ ሕብረተሰብ፣ ፖለቲካዊ ባህሊ፣ መስርሕ ህንጸት ሃገር፣ መንእሰያትን ጥዕናን፣ ኣገዳስነት ውዳበ፣ ሓጺር ታሪኽ ብረታዊ ቃልሲ ህዝቢ ኤርትራ፣ ኣምራት ሕጊ፣ ሃገርን ሃገራውነትን፣ ጸቕጢ መዘና፣ ስነ ምግባር፣ ካድርን ኣገዳስነቱን ኣድላይነትን፣ ግደን ፖለቲካ ኣብ ዝብሉ ኣርእስትታት ብክኢላታት ሰፊሕ መብርሂ ቀሪቡ። ኣዛዚ ማእከል ስልጠና ሃገራዊ ኣገልግሎት ኮሎኔል ደበሳይ ግደ ንሰልጠንቲ ኣብ ዘስምዖ ቃል፣ እቲ ትምህርቲ ኣብ ምእላይን ምምእዛንን መንእሰያት፣ ከምኡውን ድሌታት መንእሰያትና ብዝግባእ ንምልላይ ሓግዝ ምዃኑ ብምጥቃስ፣ ብግብራዊ ስራሕ ንምትርጓሙ ናይ ኩሉ ሓላፍነት ግደ ከም ዝኾነ ገሊጹ። ሓላፊት ሃማመተኤ ዞባ ላዕለዎት ትካላት ትምህርትን መንእሰያት መንሱራ እስማዒል ብወገና፣ እቲ ቀንዲ ዕላማ ኣብ ተምሃሮ ዝካየድ ናይ ምእላይን ምኹስኳስን መደባት ንምሕያል ምዃኑ ብምብራህ፣ ኣብ መጻኢ ተመሳሳሊ መደባት ተታሒዙ ከም ዘሎ ኣብሪሃ። ሰልጠንቲ ኣብ ዝሃብዎ ርእይቶ፣ ንኣገዳስነት ናይቲ ኣስተምህሮኣዊ ስልጠና ብምጥቃስ፣ እዋናዊ ሓበሬታን ትምህርትን ዝሓዘ ጽሑፋት ዝረኽብሉ ባይታ ክፈጥር ተጀሚሩ ዘሎ ስልጠና ድማ ኣብ ምልውዋጥ ተመክሮን ምስፋሕ ፍልጠቶምን ዓቢ እጃም ስለ ዘለዎ፣ ኣብ ካላንደር ኣትዩ ክስርሓሉ ኣዘኻኺሮም። ኣብ ዞባ ዓንሰባ ክሳብ 29 ነሓሰ ንጉጅለታት ህግደፍ ስልጠና ማሕበራዊ ስነ ፍልጠት ተዋሂቡ። እቲ ኣብ ኮሌጅ ሕርሻ ሓመልማሎ ዝተዋህበ ናይ ኣሰልጠንቲ ስልጠና ፖለቲካዊ ንቕሓት ብምብራኽ ተሳትፎ ሕብረተሰብ ኣብ ጥሙር መደባት መኸተን ልምዓትን ንምዕዛዝ ዝዓለመ እዩ። ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ንሰልጠንቲ ኣብ ዘስምዖ ቃል፣ ኣብ ንቕሓት ዝተሰረተ ሓያል ውዳበ መሰረት ዓወት ምዃኑ ብምጥቃስ፣ ካድራት ህግደፍ ኣብ ኩሉ መዳያዊ መሪሕ ተራ ክጻወቱ ኣዘኻኺሩ። ጸሓፊት ህግደፍ ኣብቲ ዞባ ወይዘሮ ኣመተ ንጉሰ ብግደኣ፣ እቲ ስልጠና መቐጸልታ ናይቲ ኣቐዲሙ ክወሃብ ዝጸንሐ ተመሳሳሊ ስልጠናታት ምዃኑ ብምሕባር፣ ሰልጠንቲ ንዝቐሰምዎ ፍልጠት ናብ ህዝቢ ወሪዶም ክሰርሕሉን ጸለውቲ ብምዃን ንጥፈታቶም ብኣድማዕነት ከሰላስሉን ተላብያ። ኣብቲ ስልጠና ዓውሎማን ስነ ኣእምሮኣዊ ኲናትን ኣድላይነትን ግደን ውዳበ፣ ብልሽውናን መኸትኡን፣ ሃገርን ሃገራውነትን፣ ከምኡውን መባእታዊ ስነ ሓሳብን ፖለቲካን ኣብ ዝብሉ ኣርእስትታት ብዝተፈላለዩ ሓላፍነት ኣስተምህሮ ተዋሂቡ። ኣዛዚ ፖሊስ ዞባ ሰሜናዊ ቀይሕ ባሕሪ ገዲም ተጋዳላይ ኮሎኔል ማሕሙድ ሓምድ ዑመር ወዲ ሓሊማ ብዝሓደሮ ሕማም ኣብ ውሽጢ ሃገር ሕክምናዊ ክንክን ክግበረሉ ድሕሪ ምጽናሕ ብ1 መስከረም ኣብ መበል 63 ዓመት ዕድሚኡ ኣብ ሆስፒታል ግራር ባጽዕ ተሰዊኡ። ኣብ 1975 ናብ መሳርዕ ህዝባዊ ሓይልታት ሓርነት ኤርትራ ዝተሰለፈ ኮሎኔል ማሕሙድ፣ ኣብ እዋን ሓርነታዊ ቃልሲ ኣብ ኣጋር ሰራዊትን ኣጋር ከቢድ ብረትን፣ ድሕሪ ናጽነት ድማ ፈለማ ኣብ መካናይዝ ክፍለ ሰራዊት 74፣ ጸኒሑ ኣብ ምምሕዳር ዞባን ዞባ ስርሒት ክልተን ብዝተፈላለየ ጽፍሕታትን ሓላፍነትን፣ ኣብዚ መወዳእታ ድማ ኣዛዚ ፖሊስ ዞባ ሰሜናዊ ቀይሕ ባሕሪ ብምዃን ብብቕዓትን ብተወፋይነትን ዝተቓለሰን ዝመርሐን ሓርበኛ እዩ። ስዉእ ኮሎኔል ማሕሙድ ሓምድ ኣቦ ሽዱሽተ ውሉዳት እዩ። ስነ ስርዓት ቀብሩ ድማ ጽባሕ ሰንበት 3 መስከረም ፍርቂ መዓልቲ ኣብ መካነ መቓብር ሓርበኛታት ኣስመራ ክፍጸም እዩ። ፖሊስ ኤርትራ ብመስዋእቲ ገዲም ተጋዳላይ ኮሎኔል ማሕሙድ ሓምድ ዑመር ዝተሰምዖ መሪር ሓዘን እናገለጸ፣ ንስድራ ቤቱን መቓልስቱን መሳርዕቱን ጽንዓት ይምነ። ዜናታት ውሽጢ ሃገር እዚ ክትከታተልዎ ዝጸናሕኩም ነይሩ። ክቡራት ተዓዘብትና፣ ዝስዕብ ሃገራዊ ዜናታት እዩ። ምሳና ጽንሑ። ኣብ ዜናታት ወጻኢ፣ ቦኮ ሓራም ብ1 መስከረም ኣብ ሰሜናዊ ምብራቕ ናይጄርያ ብዘካየዶ መጥቃዕቲ ብውሕዱ 18 ሰላማውያን ሰባት ተቐቲሎም። በቲ ምስ ካሜሮን ኣብ ዘዳውብ ከባቢ ዝተኻየደ መጥቃዕቲ ዓሰርተታት ከም ዝቆሰሉ ዝሓበሩ ተዓዘብቲ ንሰላማውያን ሰባት ዒላማ ብምግባር ዝተፈጸመ ምንባሩ ኣረዲኦም። እቲ ዕጡቕ ጉጅለ ኣብ ዝሓለፈ ወርሒ ነሓሰ ኣብ ሰሜናዊ ምብራቕ ናይጄርያ ብዘካየዶ ተመሳሳሊ መጥቃዕቲ ብውሕዱ 27 ሰባት ከም ዝተቐትሉ ዘመልከቱ ጸብጻባት ጸጥታዊ ዘይምርግጋእ እቲ ከባቢ እናገደደ ይመጽእ ከም ዘሎ የረድኡ። በዚ ተደጋጋሚ መጥቃዕትታት 8.5 ሚልዮን ነበርቲ ብኣሉታ ተጸልዮም ከም ዘለዉ ውድብ ሕቡራት ሃገራት ኣፍሊጡ። ኣብቲ ሃገር ካብ 2009 ጀሚሩ ብዝካየድ ዘሎ መጥቃዕትታትን ግጭታትን ብውሕዱ 20,000 ሰባት ከም ዝተቐትሉን ኣስታት 3 ሚልዮን ከም ዝተመዛበሉን ጸብጻባት የረድኡ። ኣብ ኬንያዊት ከተማ ናይሮቢ ኣብ ኣሕዳሪት ቤት ትምህርቲ ደቂ ኣንስትዮ ብዘጋጠመ ሓደጋ ባርዕ ብውሕዱ ሸውዓተ ተምሃሮ ሞይተን። በቲ ዛጊት ጠንቁ ዘይተነጸረ ሓደጋ ዓሰርተታት ከም ዝቆሰላ፣ ኣብ ንብረት ድማ ከቢድ ክሳራ ከም ዝወረደ ሰበ ስልጣን ኬንያ ሓቢሮም። ጠንቂ እቲ ባርዕ ንምፍላጥ መርመራ ይካየድ ከም ዘሎ ዝገለጹ ሰብ መዚ ሚኒስትሪ ትምህርቲ እቲ ሃገር፣ ኣብ መስመር ኤሌክትሪክ ብዝተኸስተ ጉድለት ዝሰዓበ ክኸውን ከም ዝኽእል ኣሚቶም። ኣብ ኬንያ ኣብ ኣብያተ ትምህርቲ ብዘጋጥም ተመሳሳሊ ሓደጋታት ሰብኣውን ንዋታውን ክሳራ ከም ዘጋጥም ዘመልከቱ ጸብጻባት፣ ኣብ 2001 ኣብ ሓንቲ ኣሕዳሪት ቤት ትምህርቲ ብዝተኸስተ ባርዕ 58 ተምሃሮ ከም ዝሞቱ የረድኡ። ብዘይካዚ ኣብ 2012 ብዘጋጠመ ተመሳሳሊ ሓደጋ 10 ተምሃሮ ከም ዝሞቱ እቶም ጸብጻባት ብተወሳኺ ይሕብሩ። መንግስቲ ቻይና ሓድሽ ሕጊ ኒክለሳዊ ድሕነት ነዲፉ። እዚ ብ1 መስከረም ጸደቐ ብዓይነቱ ፍሉይ ዝኾነ ሕጊ ኣብ ኒክለሳዊ ትካላት ከጋጥም ንዝኽእል ባህርያውን ሰብ ሰርሖን ሓደጋታት ንምግታእ ከምኡውን ድሕነት ዜጋታት ብሓፈሻ ናይ ሰራሕተኛታት ድማ ብፍላይ ንምውሓስ ዝዓለመ እዩ። ብዘይካዚ ብሰንኪ ኒክለሳዊ ንጥፈታት ኣብ ኣከባቢ ክስዕብ ንዝኽእል ብከላ ኣብ ምክልኻል ተርኡ ክጻወት እዩ። መንግስቲ ቻይና እቲ ሕጊ ንሃገሩ ጥራይ ዘይኮነ ንኻልኦት ሃገራት እውን እወታዊ ጽልዋ ከም ዝህልዎ ብምሕባር ክስዕቦ ጸዊዑ። እዚ ሓድሽ ሕጊ ካብ መጀመርታ 2018 ተግባራዊ ከም ዝኸውን ተገሊጹ ኣሎ። ቻይና ኣብ ኒክለሳዊ ቴክኖሎጂ ጽቡቕ ገስጋስ ተመዝግብ ከም ዘላ ጸብጻባት የመልክቱ። ኒክለሳዊ ትካላት ጎኒ ጎኒ እቲ ዝህብኦ ጥቕሚ ግቡእ ኣተሓሕዛ እንተዘይተገይሩሎም ጠንቂ ዝተፈላለዩ ሓደጋታት ክኾኑ ከም ዝኽእሉ ይግለጽ። ሩስያ ኣብ ልዕሊ ኣሜሪካ ተሪር ዝበለቶ ተወሳኺ መልሰ ግብሪ ክትወስድ ምዃና ኣጠንቂቓ። ኣሜሪካ ኣብ ሳን ፍራንሲስኮ ዝርከብ ቆንስል ሩስያ ክዕጾ ከም ዝኣዘዘት ዝፍለጥ ኮይኑ፣ ሩስያ ነቲ ስጉምቲ ቅጽበታዊ መልሰ ግብሪ ክትህበሉ ምዃና ሚኒስትሪ ጉዳያት ወጻኢ ሰርጌይ ላቭሮቭ ብ2 መስከረም ሓቢሩ። ሩስያ ኣቐዲማ ከም መልሰ ግብሪ ናይቲ ብምምሕዳር ፕረዚደንት ትራምፕ ኣብ ልዕሊኣ ዝጸደቐ እገዳ 758 ዲፕሎማሰኛታት ኣሜሪካ ከም ዘባረረት ይዝከር። ኣብ መንጎ ክልቲአን ሃገራት ተፈጢሩ ዘሎ ዲፕሎማሳዊ ዘይምቅዳው ድሕሪ ዝሑል ኲናት ዝኸበደ ምዃኑ እዩ ዝግለጽ። ፕረዚደንት ኣሜሪካ ዶናልድ ትራምፕ ንግዳያት ወብላዊ ዝናብ ሃርቪ ዝውዕል 8 ቢልዮን ዶላር ግዝያዊ ባጀት ንኮንግረስ ሓቲቱ። ዝዓበየ ክፋል ናይዚ ገንዘብ ኣብዚ ቅንያት እዚ ኣብ ቴክሳስን ሉዊዚያናን ብዝተኸስተ ወብላዊ ዝናብ ዝተሰነየ ወገናት ኣብ ምርዳእ ክውዕል ምዃኑ ተፈሊጡ። ይኹን እምበር እዚ ተሓቲቱ ዘሎ መጠን ገንዘብ ምስቲ ወሪዱ ዘሎ ዕንወት ዘይዳረግ ኣዝዩ ውሑድ ምዃኑ ናይ ቀረባ ተዓዘብቲ ይገልጹ። በዚ ሃርቪ ዝተሰመየ ህቦብላዊ ዝናብ ኣብ ክፍለ ሃገር ቴክሳስ ጥራይ ብውሕዱ 125 ቢልዮን ዶላር ቁጠባዊ ክሳራ ከም ዝወረዶ እዩ ዝግለጽ ዘሎ። እዚ ዛጊት ልዕሊ 30 ሰባት ቀዚፉ ዘሎ ባህርያዊ ሓደጋ ኣቐዲሞም ኣብ ኣሜሪካ ካብ ዝተኸስቱ ተመሳሰልቲ ሓደጋታት ዝበርትዐ ምዃኑ ጸብጻባት የመልክቱ። እዚ ከምዚ ኢሉ እንከሎ፣ ብ1 መስከረም ኣብ ገማግም ሜክሲኮ ዝተኸስተ ሊድያ ዝተሰመየ ብርቱዕ ህቦብላዊ ማዕበል ኣብ ሰብን ንብረትን ጉድኣት ኣውሪዱ። በቲ ሓደጋ ዛጊት ሰለስተ ሰባት ከም ዝሞቱ ክረጋገጽ እንከሎ፣ ብርክት ዝበሉ ካልኦት ድማ ደሃዮም ጠፊኡ ኣሎ። ብዘይካዚ በቲ ብብርቱዕ ዝናብ ዝተሰነየ ማዕበል ሓያሎ ኣባይቲ ከም ዝዓነወን ኣብ መጓዓዝያ ባሕሪ ምስንኻል ከም ዝተፈጥረን ሰበ ስልጣን እታ ሃገር ሓቢሮም። እዚ ከምዚ ኢሉ እንከሎ፣ እቲ ማዕበል ገና ስለ ዘይሃድአ ናብ ጎረቤት ሃገር ኣሜሪካ ክልሕም ተኽእሎ ከም ዘሎ ክኢላታት ሜትሮሎጂ ኣሚቶም ኣለዉ።